people in the cities why housing costs so much. How is it possible that Olivia Chow can raise development charges by 30% and nobody in Toronto knows about it? Well, it's because the builders have not made it known. And so the builders take the blame when the housing costs go up. Sorry, you have to actually, politics is a participation sport, not a spectator sport. So our business community is going to have to step up. And ፖሊየቭ ን2025 ኣብ ካናዳ ዝካየድ ምርጫ ክዕወት ምዃኑ ዝዝረበሉን ብብዝሒ ፖፑላሪቲ ተፈታውነት ኣጥርዩ ዘሎ ናይ ኮንሰርቫቲቭ መራሒ ሎመዓልቲ ዝገበሮ ኢንተርቪው ኣብ ሙሉእ ካናዳ ኣዛራቢ ኣርእስቲ ኮይኑሎ ፒየር ፖሊየቭ ናይ ኮንሰርቫቲቭ ፓርቲ መራሒ ኮይኑ ምስ ጆርዳን ፒተርሰን ናይ ኬንያ ፕሮፌሰር መጽሓፍ ዝጸሓፈ 12 rules for life ትብል ከምኡውን ዩቲዩብ ቻነል ጆርዳን ፒተርሰን ትብል ቻነል ዘለዎ ኣብ ዴይሊ ዋየር እውን ከም ሆስት ኮይኑ ዝሰርሕ ቅድሚ ቁሩብ መዓልታት ምስ ፒየር ፖሊየቭ ክገብር ምዃኑ ኢንተርቪው ሓቢሩ ነይሩ እቲ ኢንተርቪው ፈፂሞሞ ሎሚ ከዓ ልዕሊ 1.5 ሚሊዮን ቪው ብምርካብ ኣብ ሙሉእ ካናዳ ከም ኣዛራቢ ኣርእስቲ ኮይኑ ይግለጽ ኣሎ ኩላትኩም ተኸታተልቲ ናይ ቻነል ተደጋጋሚ ከም ዝነግረኩም እዚ ናይ ካናዳ ፖለቲካ ናበይ ናይ ዳይሬክሽን እዩ ዝኸይድ ዘሎ ብጥብቂ ክንከታተሎ ኣለና ምክንያቱ እቲ ዝመጽእ ለውጢ ኣብ ኢሚግሬሽን ኣብ ፕሮሰስ ኣብ ስራሕ ዓብ ጽልዋ ይኽህልዎ ብሂወትና በዚ ምክንያት ከዓ እዛ ኢንተርቪው እዚኣ ናይ 1 ሰዓትን ፈረቓን ስለ ዝኾነት ብሕፅር ዝበለ ኣብ ውሽጢ 20 ደቂቕ ዝኣክል ወይ ድማ እንተነውሐ ፍርቂ ሰዓት ዝኸውን እቲ ኩሉ ኣገዳስ ነጥቢ ንዓና ምስ ሂወትና ዝኸይድ ብፍላይ ንኤርትራውያን ኣብ ካናዳ ዘለና ከምኡውን ካብ ኣፍሪቃ ንካናዳ ክትመፁ ትምድቡ ዘለኹም እንታይ ዓይነት መንገዲ ክትጥቀሙ ትኽእሉ ወይ እንታይ ዝመስል ናይ ካናዳ ፖለቲካዊ ኣካይዳ ወይ ማእዝን ዝብል ኣርእስቲና ክንድህስስ ሰናይ ምክትታል This is real. Well, first of all, I'm going to axe the carbon tax. It's been kind of an epic commitment that I've made. It's iconic. And so I have to follow through on it immediately. And that will signal to the country that I'm serious. Second, we want to get rid of the GST on new homes. And make pass changes that aggressively incentivize municipalities to get the building started. That has to happen immediately for people to notice any difference in the cost of housing by the time I get through my 4th year. We will have rapid introduction of the biggest crackdown on crime in Canadian history. A massive crackdown. بمجمرتا እቲ ኢንተርቪው ሪኢኹሞን ኣይረኣኹሞን ክፈልጥ ኣይከለኒ እንትኾነ ግን ጆርዳን ፒተርሰን ኣዝዩ ህቡብ ዝኾነ ፕሮፌሰር እዩ ብቐንዱ ዝፍለጥ እታ 12 rules for life ትብል ዝጸሓፋ መጽሓፍ ቅድሚ ሕጂ እውን ሓደ ዩቲዩበር ገሊጽዋ ነይሩ ንሳ ብኣይ ዝፍለጥ ካልኣይ ከዓ እዛ ዩቲዩብ ቻነል ናቱ ልዕሊ 8 ሚሊዮን ሰዓብቲ ዘለዋ ኣብ ካናዳ ከዓ ብዝተፈላለየ ምክንያታት ኣብ ቲቪ ቀሪቡ ዝገብሮ ዝነበረ ቃለ መሕትት ኣዝዩ ፍሉጥን ህቡብን እዩ ምስኡ ቀሪቡ ዘሎ ከዓ ፒየር ፖሊየቭ ናይ ኮንሰርቫቲቭ ፓርቲ መራሒ ኣብ 2025 ከዓ ክምረጽ ምዃኑ ዝዝረበሉ ዘሎ ናይ ኮንሰርቫቲቭ ፓርቲ መራሒ እዩ እቲ ኢንተርቪው እንታይ ዝኣሰረ ቃለ መሕትት ነይሩ ኣብ ምንታይ ኣተኪሮም እዮም ተዛሪቦም መጀመርታ እቲ ኣርእስታቱ እሕፅራ ቢለ ክነግረኩም ድሓር ብውሽጢ ኣብ ዲቴል ኣቲና ክንዛረበሉ ኢና መጀመርታ ኣብ 2022 ኢንተርቪው ገይሩ ከም ዝነበረ ንዝክር ኢና ጆርዳን ፒተርሰን ፒየር ፖሊየቭ ብኦንላይን ዓዲሙ ብዙም ዝገበርዎ ኢንተርቪው ልዕሊ 4 ሚሊዮን ቪው ረኺቡ ምክንያቱ ኣብ 9 ሰዓት ጆርዳን ፒተርሰን እውን ባዕሉ ብስ ናይ ካናዳ መንግስቲ ኣብ ትሕቲ ናቱ ዝግበር ነበረ ኢንቨስቲጌሽን እቲ ኢንቨስቲጌሽን እንታይ ነይሩ ንጆርዳን ፒተርሰን ናይ ሶሻል ሚድያ ትሬኒንግ ክትገብር ኣለካ ሳይኮሎጂስት ስለዝኾነ ንስኻ ኣብ ሶሻል ሚድያ ትዛረቦ ዘለኻ ቅቡልን ኣይቅቡልን ንሕና ትሬኒንግ ክንገብረካ ኣለና እቲ ስኻ ትዛረቦ ቅቡል እንተኣ ዘይኮይኑ እቲ ላይሰንስካ ከተሕደጊ ኻይሎም ኣብ ትሕቲ ሓያል ዝኾነ ናይ ቤት ፍርዲ ምምላሽ ነይሩ ሽዑ ዝገበሮ ኢንተርቪው ብዙሕ ቪው ረኺቡ ከምኡውን እንደገና ኣብ ናይ ጆሮገን ፖድካስት ዝገበሮ ቃለ መሕትት ጆርዳን ፒተርሰን ኣብ ዝለዓለ ደረጃ ይበጽሕ ነይሩ ሽዑ ሓንቲ ሓያል ኢንተርቪው ገይሮም ነይሮም ቅድሚ 2 ዓመት እዩ ኣብቲ 9 ሰዓት መብጽዓ ኣቲ ነይሩ ፒየር ፖሊየቭ ንካናዳ መራሕንቲ ኮይነ እዝን ክገብር እዝን ንካናዳ ዘድልያ ዘሎ ለውጥታት ኢሉ እንተኾነ 9 ሰዓት ኣይተመርጸን ሕጂ ግን ምርጫ ክካየድ ምዃኑ ርግጽኛ ሃቲና ምክንያቱ 2025 ኣቲና ኣለና ኣብቲ ዝቐረበ እዋን መዓስዩ ምርጫ ዝኸይድ ኢሉ ኸኣታ ቀዳመይቲ ሕቶ ካብ ዝሓተቶ ማለት ኣብ ቻነል ከም ዝፍለጡን ብተረጋጋሚ ከም ዝሓበርኮ እታ ዝነውሐት ምርጫ ክትወሰልና ትኽእል 2025 ወርሒ 10 እያ እታ ዝቐረበት ምርጫ ትካየድላ እዋን ከዓ ወርሒ 3 2025 እያ ሕራይ እቲ ዝተባሃለ ኢንተርቪው ካብ 1 ክሳብ 15 ብሕፅር ዝበለ ቀዳመይቲ ነጥቢ እንታይ ነይራ
ساقا ناي بيير بولييف انتي عينت بروغرام يدوص اجي مبزحت غيزه بيير بولييف انت ياريخمو اب ناي بارلمنت هيلز بحال ابتي زكاتعلو بوتا اتيو بخميو ني نتي كتع زدالو زلو كونتات انت عند ارستي زمرص انت عند حتوتات يخ ناب ليبرال نابتوم ليبرال جبهالو منغستي اب ساعات زي مرحنت كان حزم زلو ليبرال منغستي نابوم زقرب حتوتاتالو نسخه انتايو بخميو خزدالو حتوتات كمرص كله ابينا ارستي مرص انتاي عينت حتو امك كاب زحلفه زيتملسه اطبيقهم نلومي كدغم زلو وي كملسلو بريشر زهبو زبل حتو يزدالو ابزخا بيير بولييف بخميخا زغونه عينت ناي بارلمنت هيل كتدالو خلخاس انتاي تقبر الى حاتيتو اتي زغرم بزعبا ناي بارلمنت هيل زغبر انترفيو تدغاغامو نابز چانل زي اقرب لكم نيري بخمي تداليو انتاي حتوتات حاتت كند خابت زحاتو حتوتات از برايم مينستر ريزاين كغبرالو مهنياتو انفليشن لعل خيدو ناي سبن نوابرو كبيرو ناي ايميغريشن سيستم دو عواعيلو زبل حتوتات تدغاغامي زحاتت ناي اب كندا حجي ازي ور 4 ابريل دمت زولو كاربون تاكس كاب 17 سنتيم لترو ناب 6 سنتيم لترو يخيدالو باي ذا واي بزغاطمه نغركم استفلاليه تاكسز اب كندا يوسخالو مليسو ناي انكم تاكس وسيخلو ناي كمون ناي كاربون تاكس وسيخلو كمون سي ار اي زوصو ناي تاكس حدش حقتات الو نسون اب تمثللا فيديو كنسرحينا اب ساعات كم توسخه يدزارب حراي كاليتي نزو نتهيوتوس كلتا عينت قصلاتات كم زلو يحبيرو قداميتي اتا بارلمنت هيلز غبر انترفيو بخمي يدالولو كاليتي اتقندي بيير بولييف اب ساعات زي تفلاتنت اترو زلو منجدي انتايو اب استفالي بوتاتات انخاده نستفلالو سرحتنياتات بفلاي ناي ستيل وركرز ناي ماين وركرز ناي اب تريد زلو بلامبرز كونستراكشن سرحو سبات كيدو سلام يبلومو بزعبا هيوتو ميحاتو انت عينت مسناخل يغاطمو مالو كومون اب فابريكاتات ناخده اب فابريكاتات زغاطمو زلو شغرات بخمي يبدهو لو هيوت كيميالو نابرا እቲ ኩሉ ዝቕበሉ ደሎ ደሞዝ ምስትናብሮኦም ይኸይዶ እንታይ ዓይነት መደባት ኣለዎም ስለዚ ብሓጭሩስ ብኣካል ከይዱ ነቶም ኣህዛብ ይሰምዕ ብዙሕ ዓይነት ቪድዮታት ከኣውፅሎ ስለዚ ክንደይ ግዜ ዜርካ ኣለኻ ኣብዚ ዓመት እዚ ምስ በሎ ልዕሊ 600 ዝኸውን ብልክዕ ወጪ ኣለኹ ካምፔይን ዳርጋ ካምፔይን እዩ ወጪ ይዛረቦም ንወርከርስ ማለት እዩ እዚ ከዓ ኣብ ዝተፈላለዩ ቦታታት ዳርጋ ኩለን ፕሮቪንሳት ኣብ ካናዳ ዘለዋ በፂሐየኒ ይዝሎ ዘሎ ሓራይ እዚ ናይ ሊበራል ጋቨርንመንት ሓደ ካብቲ ንሱ ዝጥቀመሉ ኣካይዳ ወይ ስልቲ እንታይ ኔት ዚሮ ትበሃል እሱ ከዓ ክሊን ዝኾነ ኤነርጂ ንምጥቃም ማለት እዩ ስለዚ ካናዳ በቲ ዘለዋ ሃብቲ እቲ ቀንዲ ፀገማ ኮይኑ ዘሎ ፒየር ፖሊየቭ ከም ዝገለጾ ማለት እዩ እቲ ናይ ፖለቲካ ሽግር እዩ ዘለዋ ካልእ ኣይኮነን ሽግራ ናይ ፖለቲካ ሽግር እምበር ብሃብቲ ካናዳ ኣዝያ ሃብታም እያ ዝበዝሐ ነዳዲ ኣለዋ ዝበዝሐ ናይ ቴክኖሎጂ ፀዓታት ኣለዋ ዝማዕበለት ሃገር እያ ስለዚ እቲ ሓደ ፀገም ኮይኑ ዘሎ እቲ ናይ ቴክኖሎጂ ወይ ናይ ዘሎ ናይ ነዳዲ ገላ ኣይኮነን እቲ ሜን ፀገም ናይ ፖለቲካ ፀገም እዩ እሱ ከዓ ኔት ዚሮ ዝብል ዕላማ ንኸሃርሙ ዝተፈላለየ ባእታታት ደረጃታት ጠጠው ኣቢሎሞ በዚ ከዓ ሰብ ተሃሲዶ ኣሎ ክብል ዝገልጾ ገለ ካብቲ ኣብነት ዝተጠቐመሉ ከዓ ናይ ኪር ስታርመር ዝተባሃለ ናይ ዩኬ ኣካይዳ ዩናይትድ ኪንግዶም ማለት እዩ ናይ ዓባይ ብሪጣንያ ናቶም ስልቲ ሕማቅ ከም ዝነበረን ከም ኮንሰርቫቲቭ ተባሂሎም እዮም ኣብ መሪሕነት ዘለዎ ኮንሰርቫቲቭ እዮም እንተኾነ ግን እቲ ዝጥቀመሉ ዓይነት ዘለዎ መንገዲ ንዖም ከም ደሃስዮም ክንዲ ናይ ኮንሰርቫቲቭ ዓይነት መንገዲ ዝጥቀሙ ፍርቂ ናይ ሊበራል ፍርቂ ናይ ኮንሰርቫቲቭ መንገዲ ስለ ዝጥቀሙ ዝተመቃቀለ ሓሳብ ስለ ዝሓዙ ዳስዋ ዩኬ ኣብ ሕማቅ ኩነታት ዘላ ኣገዳሲት ሕቶ ሳልሰይቲ ዝሓተት ሕቶ እንታይ ነይራ እዚ ኩሉ ዝገበርክያ ምንቅስቃሳት ኣብ ሙሉእ ካናዳ ካብ ዝኸድክያ እቶም ሰራሕተኛታት ወይ ድማ እቲ ወርክ ፎርስ ናይ ካናዳ እንታይ ኢኻ ሰሚዕካ ወይ እንታይ ናቶም ፃውዒት እንታይ ነይሩ ወይ እንታይ ተማሂርካ ክትነግረና ትኽእል ዶ ሓደ ካብቲ መንእሰያት ወይ ድማ ያንግ ፒፕል ኣብ ካናዳ ዝብልዎ ፀገም እንታይ እዩ ኣነሲ መፅኤ ከም ኢሚግራንት መፅኤ ወይ ናብ ዝተወሊደ ሰሪሐ ትምህርተይ ተማሂረ ድሓር ፅዒረ ብዝኾነ ይኹን ምኽንያት እቲ ዝፅሓር ኩሉ ገንዘብ ኣኪበስ ገዛ ገዝእስ ከምደይ ክእል ኮይነ እዚ ክብል ከሎ ዋጋ ናይ ገዛን እቲ ደሞዝ ናይ ሰብን ዘይናፃፀር ኮይኑ ዓመታት ሰሪሐስ ንዳውን ፔይመንት ጥራይ ሴፍ ገብር ድኽእል ሙሉእ ብሙሉእ እቲ ገዛ ክገዝኦ ይክእልኒ ይትረፍ ሞ ብካሽ ከምኡን ብሞርጌጅ ዋላ ኮስተቱ ኮይኑ እቲ ገዛ ዋጉ ኣዝዩ ሃይ ኮይኑ ምስ ደሞዝ ደይከብ ኮይኑ ን25 ዓመት ሓደ ወዲ 25 ዝኾነ መንእሰይ ንበል ሓንቲ ገዛ እንተዳገዚዋ እቲ ሞርጌጅ ን25 ዓመት ተራ ኮይኑ ኩሉ ግዜ ወዲ 50 ዓመት ምስ ኮነ ኣብቲ ዘለዎ ገዛ ይቕመጥ ማለት ኣይኮነ ኩሉ ግዜ ዳውን ሳይዝ ትገብር ኢኻ
ዳት ወይ በዚ መንገዲ ኸዓ እቲ ገዚእክያ ዘለኻ ገዛ ገንዘብ ወሲኹሎ ስለዚ ምሸጥካዮ ገንዘብ ካብኡ ተቐሚጡ ስለዝፀንሐ ኣብ ትሕት ዝበለ ወይ ዝንእስ ዝበለ ገዛ እንተ ተቐሚጥካ በቲ ዝተቐበልካያ ገንዘብ ዓብ ሓገዝ ንዓኻ ምክንያቱ ተዋህሊሉ ፀኒሕልካ ኣሎ እቲ ፀገም ግን እታ ቀዳመይቲ ገዛ ንኽትገዝእ ከማን ኣብ ሰዓት መንእስያት ተስፋ ሲኢኖም እዩ ዝብል ዘሎ ከም ንኣብነት ዝተቐመላ ቦታ ከዓ ቶሮንቶ እያ ኣብ ቶሮንቶ ልዕሊ 25 ዓመት ሰሪሕካ እቲ ሓንቲ ገዛ ክትገዝእ እንተ ኮንካ ንዳውን ፔይመንት ጥራይካ ሴፍ ክትገብር ትኽእል ማዕረ ክንደይ ገዛ ክራይ ከቢሩ ከም ዘሎ ዘርኢካ ኣብ ቶሮንቶ እዩ ይትረፍ ገዛ ክራይ ከማስ ንኽትገዝእ ገዛ ከዓ ሞ ደይ ሕሰብ እዩ እዚ ከዓ ሓደ ከነዳዊ ኣብ ዝተወሊዱ ዝዓበየ እንታይ ዓይነት ርዲኢት ሒዝዎ እንታይ ረኣዳ ኣለዎ እንተ ሰሪሑ እቲ ዝሰርሓሉ ቦታስ ኩንኖ ዘይክእል እንተ ኮይኑ ብቐንዱ ደስ ገኣኒ ከዓ እንታይ ንደቂ ኣንስትዮ ጓል ኣንስተይቲ እንተ ኮይናስ ጓል 25 እንተ ኮይና ሓደ ከም ጓል ኣንስተይቲ ምዃና መንፅር እቲ ክትወልደሉ ትኽእል ግዜ ኣሎ ካልኣይ 25 ዓመት እንተ ሰሪሓ ድሕሪ 25 ዓመት ከዓ ገዛ ገዚኣ እቲ ገዛ ድገዛኣቶ ከፊላ ክንድትውድኦስ ጌና ኣብ ከቢድ ዕዳ እንተ ኣላ ማዓስያ ወሊዳ ደቃ ክትዕቢ ከመይ ኢላ እያ ዝኩሉ ማነስ ገብረ ትኽእል ዳስዋይቶም መንእስያት ከዓ ኮምፕሊትሊ ተስፋ ቆሪፆም እቲ ቀንዲ ነዚ ኩሉ መንእሰይ ናብ ናይ ኮንሰርቫቲቭ ገጽ ዘጥምቶ ዘሎ ከዓ እቲ ፅርግያታት ካናዳ ብናይ ድራግ መሊኡ ሆምለስነስ በዚሑ ሓደ ካብቲ ደስ ገኣኒ ዘሎ ናይ ካናዳ ነገር እንታይ እዩ እዞም ኩሎም ወነንቲ ቢዝነሳት ኣብ ካናዳ ኮንካ ክትሰርሕን እቲ ቢዝነስካ ከተማዕብሎን ከም ዘይከኣል እዚ ከዓ እንታይ እዩ ምስ ኣሜሪካ ኢኻ ትወዳደር ኣብ ኣሜሪካ ዘሎ ዕድላትን ኣብ ካናዳ ዘሎ ዕድላትን ሓደ ቢዝነስ ኦነር ኣብ ካናዳ ዘለዎ ክኸፍሎ ዘለዎ ነገራት እንተ ዳ ወዳዲርናዮ ካብ ኣብ ካናዳ ኮንካ ሓደ ቢዝነስ ምኽፋት ኣብ ኦሃዮ ወይ ፍሎሪዳ ኮንካ ክትከፍቶ እታ ሓንቲ ሴም ቢዝነስ ሞር ኣብኡ መኽሰብ ኣሎ ወይ ኢንሰንቲቭ ኣለካ እቲ ጽቡቕ ነገር ግን ሓደ ተስፋ ዘለዎ ነገር ክነግረካ ንሱ ከዓ እንታይ እዩ እዚ ናይ ካናዳውያን ሽግር እዚ ናይ ካናዳ ሽግር ናይ ጂኦግራፊ ኮነን ናይ ስራሕ ምስኣን ኣይኮነን እቲ ቀንዲ ፀገም ናይ ፖለቲካ ፀገም እዩ ናይ ፖለቲካ ምሕደራ ናይ ምሕደራ ፀገም ኣሎ ካናዳ መንእስያት ከዓ ተረዲኦም ኣሎ እቲ ፀገም ናይ ምሕደራ እዩ ምሕደራ ይሕማቕ ኮይኑ እምበር ካናዳ ካልእ ሽግር የብላ ካናዳ ሲ ንዝኩሉ ሃብትታት ናታ ንሓደ መንእሰይ ንሓንቲ መንእሰይ ጓል ኣንስተይቲ እቲ ናታ ድሌታት ወይ ዕላማታት ክትባ ዘይትኽእል ሲ እቲ መብፅዓ ክትመልኣላ ዘይትኽእል ሲ ምክንያት ኣይመሃለዎን እቲ ፀገም ግን ብሰንኪ ሕማቕ መሪሕነት እዚ ኩሉ ናይ ካናዳ ተስፋታት ሰብ ክረክብ ኣይከኣለን ኣነ ዝብሎ ካናዳ ሓንቲ ካብተን ዝሃፍተማ ሃገራት ናይ ዓለም ክትከውን ከም ዘለዋ እየ ዝፈልጥ ስለዚ ኣነ ሓደ ካብቲ ከኣትዎ ዝደልዩ ክዛረቦ ዝደሊ ነገር ኣሎ እሱ ከዓ ልክዕ ከምቲ ወለደታት ናይቶም መንእሰያት ስራሕ ዝረኺቦም ገዛ ገዚኦም ፋሚሊ ናቶም መስሪቶም ሃብቲ ክካዕብቱ ዝኽኣሉ እሞ ከዓ ብኖርማል ጆብ ሓደ ኖርማል ስራሕ እናሰርሑ ኣብ ሰዓት እሶም ከዓ ተስፋ ኣለዎም እቲ ተስፋታቶም ከዓ ካህመም ከም ዘይብሉን ሕጂ እውን እቲ ቁኑዕ ዝኾነ ናይ ፖለቲካ ለውጥታት ተደኣጌርና እዚ ዓይነት ሕልምታት ሕጂ እውን ከነተግብሮ ምዃንና እየ ዝኣምን ሓደ ካብቲ መንእስያት ዝገብርዎ ዘለዎ ነገር ከዓ እንታይ እዩ ሓዳር ክገብሩ ደልዩ ፋሚሊ ክምስርቱ እዩ ደልዩ ዋላ እኳ ብዙሕ ሽግራትን መሰናኽላትን ይገጥሞም እንተሎ ኣነ ካብ ዝረኣየኒ ይብል ፒየር ፖሊየቭ ብዙሓት መንእስያት ነትናትና ምንቅስቓሳት ይድግፍዎ ኣለዉ እዚ ክብል ከሎ መብዛሕትኦም መንእስያት ሓደ ዝተረድኦም ነገር ኣሎ ንሱ ከዓ እንታይ እዩ ሶሻሊስት እዞም ናይ ሶሻል ዝኾኑ ስነ ሓሳብ ወይ ኣጣምታ ዘለዎም እንታይ ይብሉ ነይሮም ኣብ ካምፓሳት ይኸዱ እሞ ኣብ ትምህርትታት ይኸዱ ንዓና ምረፁና ንሕና ከዓ በቃ ከም ቆልዑ ድላይኩም ክትገብሩ ወይ ድላይኩም ክንበኩም ኢና ዝብል ሓሳብ ይሸጥሎም ነይሮም ኣብ ሰዓት እዚ ግን እቶም መንእስያት ነቂሖም እዮም ስለዚ ንሕና እንደል ዘለና ስድራ ቤት ክንተክል ገዛ ክንገዝእ ናብራና ከነመሓይሽ ደሞዝናስ ብዙሕ ክንገብረሉ ወይ ኣብ ብዙሕ መዓላ ክነውዕሎ ኢና እንደሊ ሓደ ካብቲ ሃብታት ካናዳ ክገልፀልካ ዝዓበየ ነዳዲ ተፍሪ ሃገር ሳልሰይቲ ዝኾነት ካናዳ እያ ብናይ ዩሬንያም ዝሃፍተመት ሃገር ካናዳ እያ ምስ ቀላያት ወይ ባሕርታት ዘራኽበና 4 መንገድታት ኣለና ጎረቤትና መን እያ እንትርአልካ ኣሜሪካ እያ ኣብ ዓለም እታ ዝሓየለትን ዝበርትዕትን ኢኮኖሚ ወይ ቢዝነስ ክንገብረላ ንኽእል ሃገር እያ ብመጠን ትምህርቲ እንተዳሪና ኣብ ካናዳ ዘሎ ዳርጋ 9% ምሁር እዩ ቀፂሎም ዝለዓልዋ ኣርእስቲ ብዛዕባ ጂዲፒ እዩ ንሱ ከዓ እታ እተን ዝበርትዓን ዝሓያላን ኢኮኖሚ ኣብ ካናዳ መነመን እየን ዝብል እታ ዝዓየለት ፕሮቪንስ ኣብ ካናዳ ኦንታሪዮ እያ ከነመዋድሮ ኮይና ምስ ኣሜሪካ መግለፂ ክበኩም ኣቐድም ኣቢለ ኣብ ኣሜሪካ እታ ዝተሓተት ጂዲፒ ዘለዋ ሃገር እታ ዝተሓተት ጂዲፒ ዘለዋ ስቴት ሚሲሲፒ እያ ሚሲሲፒ ዝተሓተት ጂዲፒ ኣለዋ እሱ ከዓ ግሮስ ፐር ካፒታል ይበሃል እዚ ማለት ግሮስ ዶሜስቲክ ፕሮዳክት ማለት እዩ እታ ሃገር እታ ቦታ እታ ፕሮቪንስ እያ ተፍርዮ ዘላ ማለት እዩ ናው ሚሲሲፒ ምስ ኦንታሪዮ ንወዳደራ እታ ዝደኸየት ስቴት ናይ ኣሜሪካ ምስታ ዝሃፍተመት ስቴት ናይ ካናዳ ማለት ፕሮቪንስ ናይ ካናዳ እንድሕር ወዳዲርና እቲ ዝገርም እታ ዝደኸየት ናይ ኣሜሪካ ልዕልታ ዝሃፍተመት ናይ ካናዳ ዝኾነት ፕሮቪንስ ኣታውለዎም
gross domestic product እንተዳሪእና ማለት እዩ እዚ ተጸገም ድኾን ደሎ ኣብ 2008-2009 ኣታዊ ካናዳውያንን ኣታዊ ኣሜሪካውያንን ዳርጋ ተዛማዲ ነይሩ እዚ ክብል ከለኹ ሽዑ ዝነበረ ኢንፍሌሽን ነይሩ 2008 እቲ ሃይ ዲፕሬሽን ታይም ማለት እዩ 2008-2009 ግን ኣብ ሞንጎ ካናዳን ኣሜሪካን ዝነበረ ኣታዊታት ተመሳሳሊ ነይሩ ስለዚ ኣብ ካናዳ እንተራ ትሰርሓል ካብ ኣሜሪካ ትሰርሕሉ እትናትካ ገንዘብ ቫልዩ ነይርዎ ስለዚ ብዙሕ ክትገዝእ ትኽእል በቲ ገንዘብካ ማለት እዩ ገንዘብ ተሓስካዮ ንስኻ ኣብ ካናዳ ትሰርሕካዮ ሞር ርዝን ድበለ ዋጋ ነይርዎ ማለት እዩ መጠን ገዛ እንተዳልናዮ ሪል ስቴት ማለት እዩ ናይ ካናዳ ገዛን ናይ ኣሜሪካን ገዛን ክወዳደር ኣይክእልን እዩ ንበል ኣብ ቶሮንቶ ሓደ ገዛ ክትገዝእ እንተዳልኻ ብሚልዮናት ኢኻ ትጥምት ሓደ ካብቲ ዝገለጹ ኣርእስቲ እንታይ እዩ ናይ ሓንቲ ሃገር ሃብቲ ኣብታ ሃገር ብዘሎ ኢንቨስትመንት ወይ ድማ ወፍሪ ኢና ንገልጾ ስለዚ ኣብ ካናዳ ክንደይ ዓይነት ወፍሪ ኣሎ ኣብ ኣሜሪካ ከመይ ዓይነት ወፍሪ ኣሎ ሰብከ ካብ ካልኦት ሃገራት መፅኦም ኣብ ካናዳ ይወፍሩ ኣለዉ ዶ ገንዘቦም ሕጂ ኣሜሪካውያንን ካናዳውያንን ከወዳድሮም ከሎ እንታይ ኢሉ ኣብ ካናዳ ዝነብሩ እንተደኣ ኮይኖም ንሓደ ሰዓት እንተደኣ ሰሪሖም $50 ንጂዲፒ ኮንትሪቢዩት ይገብሩ ኣብ ኣሜሪካ እንተደኣ ኮይኑ ግን $80 ንጂዲፒ ናይቲ ዓዲ ኢኮኖሚ ተራ ኣለዎም ብዛዕባ ጂዲፒ ኣብ ቀጻሊ ክገልጻ እያ እንተኾነ ግን ንሕጂ ንክትፈልጥዋ ጥራይ ጂዲፒ ክብል እዩ ዝገልጽ ኣሎ ግሮስ ዶሜስቲክ ፕሮዳክት ዝበሃል ብሕፅር ዝበለት ጂዲፒ ማለት ሓደ ካብቲ ንካናዳ ጠቂዕዋ ዘሎ ሽግር እንታይ ኢንፍሌሽን እዩ ኢንፍሌሽን ብሕፅር ዝበለ ዝቕባበ ማለት እዩ ብዙሕ ገንዘብ ኣሎ ከምኡ ግን ዝፈርግ ንብረት የለን በዚ ከዓ እቲ ገንዘብካ ዋግኡ ይጎድል ኣሎ ማለት እዩ ሓደ ካብቲ ናይ ኢንፍሌሽን ዝገብሮ ሽግራት እንታይ ኣሎ መስለኩም ኣነ ሴፍ ገብር እንተደኣ ገንዘብ ኮይነ ንበል $20,000 እንተደኣ ቀሚጥ እያ ድሕሪ ዓመት እታ 20,000 ሴፍ ዝገበርኳ ዶላር ዋግኣ ጎዲላ እያ ዘላ ምክንያቱ ኢንፍሌሽን ንላዕሊ ይኸይድ ኣሎ መንግስቲ እንተደኣ ብቀጻሊ ገንዘብ ፕሪንት ይገብር ኣሎ ወይ ይሓትም ኣሎ እቲ ገንዘብ ዝሓትሞ ዘሎ ከዓ ብፍርያት ተዛማዲ እንድሕር ዘይኮነ ወይ ዝፈሪ ነገር ብብዝሕ እንተደኣ ዘየለ እንተደኣ ገንዘብ ጥራይ ስእሎም ፕሪንት ይገብርሉ እታ 10,000 ሴፍ ዝገበርካያ 10,000 ደይኮነት ዋጋ ኮይኑ 15,000 ኮይና ዘላ 5,000 ቀኒሳላ ብዙሕ ገንዘብ ኣብቲ ማርኬት ስለ ዘሎ ማለት እዩ በዚ ከዓ ንብረት ዋግኡ ይኸብር ስለዚ እታ ዘላትካ ገንዘብ ክንዲ ዋጋ ሒዛ ፀንሕ ትኸስራ ስለዚ ዋጋ ንኸይትኸስር ዝበዝሕ ሰብ እቲ ገንዘቡ ኣብ ወርቂ ከምኡን ኣብ ገዛ ክፅንሖ ይክእልኒ ምክንያቱ ዓቕሚ የብሉን እቲ ገዛ ንክትገዝኦ ከዓ ተዛማዲ ምስኡ ዋግኡ ወሲኹ ስለ ዝኾነ ናይ ሚልዮናት ኣሽሓት እንተደኣ ኮይኑ ከመልካ ካ እቲ ገንዘብካ ከተወፍሮ ትኽእል በዚ ከዓ እቲ መንግስቲ ዝቕባበ ስለ ዘጥረየ ነቲ ሰብ ይሃስዮ ኣሎ ሓደ ካብቲ ናይ ካናዳ ዝገለፆ ከዓ ካናዳ ሃብታም ሃገር እያ ዝተፈላለዩ ዓይነት ሪሶርስስ ወይ ድማ ፀጋታት ኣለዋ እዚ ፀጋታት ስለምንታይ ንሕናስ ብኦይል ሃብታማት ከለና እቲ ኦይል ናትና ኤክስፖርት ንገብሮ እቲ ኦይል ናይ ካናዳ ሸይጥና ንምንታይ እቲ ገንዘብ ኣታዊ ንካናዳ ኢኮኖሚ ወይ እቲ ቢዝነስ ሓፍ ከብላ ዘይክእል እቲ ፀገም እንታይ እዩ እቲ ዝገርም ጀርመንን ጃፓንን ንካናዳ ኦፊሻሊ መፀን ንሕና እትናትኩም ነዳዲ ክንወስዶ እትናትኩም ነዳዲ ተጠቂምናኻ ናትና ኢኮኖሚ ሓፍ ከነብል እዚ ንካናዳ እቲ ኢኮኖሚ ኮምፕሊትሊ መቀየሮ ሓደ ካብቲ ዘካትዖም ነጥቢ ኣብዚ እንታይ ነይሩ ብዛዕባ ግሪን ኤነርጂ ማለት እዩ እዚ ከዓ እንታይ ፀዓት ከመልካ ተፍሪ ብሴፍ ዝኾነ ንኢንቫይሮንመንት ወይ ድማ ንከባቢኻ ደይሓሲ ዓይነት መንገዲ ማለት እዩ ካናዳ ሓንቲ ካብተን ዝፀረየ ኢንቫይሮንመንት ንምሓስ ዝገብሩላ ፃዕርታት ወይ ድማ ኔት ዚሮ ዝብል ኣብ ቅድሚት ዝስራሕ ሃገራት እያ እዚ ግን ንህዝቢ ካናዳ ብኸመይ ይሓስዮ ኣሎ እንተደኣ ኣብዝናቶም ዲቤት ኣብዝናቶም ክትዕ እንታይ ዝብል ኣርጊመንት እዮም ዘጥርዩ ዘለዉ እንተደኣ ንሕና ድኽነት ክነጥፎ ክኢልና ኣብ ካናዳ ዝጠቓላ ድኽነት ክንኣልዮ እቲ ሰብ ከዓ ከይተሸገረ ዝሰርሖ ገንዘብ ክእክቦ ተደኣ ክኢሉ ኣባንደንስ ዝኾነ ናይ ነዳዲ ድሕር ደኣ ኣፍሪና ሃብቲ እንተደኣ ኣምፂናሉ እቲ ሰብ ከዓ ኣብ ሂወቱ ሽግር ስለዘይረኸበ ብዛዕባ ኢንቫይሮንመንት ክሓስብ ከሎ ኦኬ ንሕና ፖሊሽን ክንቅንሶ ንኽእል ዝብል ዝተፈላለየ መደባት ከውፅእ ክእል እዞም ሰባት እዚኦም ግን ኣብ ሂወቶም እናተሸገሩ ንዓ ብዛዕባ ኢንቫይሮንመንት ሕሰብ ክትብሉ ከለካ ግን ፈፂሙ ኣይክኸውንን እዩ ቀፅሎም ተዛረብዋ ብዛዕባ ዴፊሲት ናይ ካናዳ እዩ ብዛዕባ እዚ ኣብ ዝሓለፈ ተዛሪበ ስለ ዝነበርክ ብዙሕ ኣይክደግማነ ግን እዚ እንታይ እዩ መንግስቲ ካናዳ $21 ቢልዮን ልዕሊ እቲ መዲቦ ዝነበረ ባጀት ወፅዩ ስለዚ እቲ ዴፊሲት ናይ ካናዳ ጥር ዘሃሪሙ እዚ መሰጋጠሚያ ከዓ ናይ ካናዳ ዴፒቲ ፕራይም ሚኒስተር ነበር ወይ ድማ ናይ ፋይናንስ ሚኒስተር ነበር ክሪሻ ፍሪላንድ ሪዛይን ጌራ ብዛዕባ እዚ ተዛሪበሉ ስለ ዝነበርካ ኣይክደግሙነ ግን ብዛዕባ እዩ ሓቲትዎ ሽዑኻ ፒየር ፖሊየቭ ብዛዕባ እቲ ዴፊሲት ማዕረ ክንደይ እቲ ፕሪንት ገንዘብ ዝገብርዎ ዝነበሩ ማዕረ ክንደይ ሃሳይ ከም ዝነበረ በዚ ከዓ ዝቕባበ ከም ዝፈጠረ ኣተሓሒዙ ተዛሪቡ ብዙሕ ኣይክንዛረበላና ምክንያቱ እሳ እያ ነይራ
ቀጥሎም ዝዓለዋ ኣርእስቲ ብዛዕባ ኢሚግሬሽን ነይራ ኢሚግሬሽን ኣዝዩ ኣገዳሲ ነጥቢ ምዃኑ ትፈልጡ ኢኹም ስለዚ ኢሚግሬሽን ንካናዳ ሃስይዋ ድዩ ወይስ ጠቒምዋ ኣብ ካናዳ ልዕሊ 1.5 ሚልዮን ዝኾኑ ሓደሽቲ ኢሚግራንት ንካናዳ ኣትዮም ብዝተፈላለየ ዓይነት መንገዲ እዚ ዓይነት ብዝሒ ግን ኣብ ውሽጢ ሓደ ዓመት ክኣቱ ከሎ እንታይ ዓይነት ፀቕጢ ኣብ ልዕልቲ ህዝቢ ኣብ ልዕልቲ መንግስቲ የጥሪ ብቀንዲ ዝሃስዮ ቦታ ኸ ኣብ ናይ ጆብ ማርኬት ኣብ ናይ ስራሕ ዕድላት ከምኡውን ናይ ገዛ ክራይሲስ ኣጋጢሙ ኢሚግሬሽን ናይ ካናዳ ፀገም ኮይኑ ኣይፈልጥን ቅድሚ 2 ዓመት ይኾን ኢሚግሬሽን ካናዳውያን ብዛዕባ ኢሚግሬሽን ክትሓተም ከለኻ ጽቡቕ ዝኾነ ርእቶን ርድኤትን ነይርዎም ኣብ ሰዓት ግን ኢሚግሬሽን ናይ ካናዳ ፀገም ኮይኑ ዘሎ ብሕማቕ ዝኾነ ምሕደራ ጥራዩ ድሓር ዝተዛረበላ ኣርእስቲ ናይ ጃግሚት ሲንግ ማለት እዩ ጀቕሬታ ናይ ዛ ኢሚግሬሽን ኣብ መጨረሻ ክገልፀ ንሕጂ ትንክፍ ዘብላ ዘለኹ ستيب باي ستيب خيسه زلو خي لعلي 15 زهون ارست سلستنكفو كيتنكفو حال زي دلو خي نا ايميغريشن كن اب مጨረሻ ክገልጻ ምክንያቱ ኣስፋሕ ኣቢሉ ሽዑ ይገልጻ ናብ ጃግሚት ሲንግ መልሰኩም ናይ ኤንዲፒ መራሒ እዩ ጃግሚት ሲንግ ዝበሃል ከም ዝፍለጥ ኣብ ዝሓለፈ ኣርእስቱን ከም ዝገለጽክዎ ጃግሚት ሲንግ ጃስን ትሩዶ ኣብ ሓላፍነት ንክጸንሕ ዝሓገዘ እዩ ምክንያቱ እቲ ናቱ ማይኖሪቲ ጋቨርንመንት በይኑ ክምረጽ ስለዘይክእል ልክዕ ብናይ ኤንዲፒ ሓገዙ ብናቶም ኮሊሽን ወይ ድማ ሓቢሮም ዝገበርዎ ጥርናፈ እዩ ሜጀር ወይ ብዙሕ ዝበለ ሲት ክረክብ ክኢሉ በዚ ከዓ ዝሓለፈ ቅድሚ 1 ዓመት ምእካሉማት ቅድሚ 2 ሰሙን ፒየር ፖሊየቭ ናይ ቮት ኦፍ ኖ ኮንፊደንስ ኣነ ኣብ ልዕሊ መንግስቲ ተኣማንነት የብለይን ወይ ኮንፊደንስ የብለይን ዝብል ሌተር ኣውፅዩ ግን ነዚ ቮት ኦፍ ኖ ኮንፊደንስ ብሎክ የበኳ ክፍርሙ ነይሮም ከምኡውን ፒየር ፖሊየቭ ናይ ኮንሰርቫቲቭ ፓርቲ ማለት ክልተ ፓርቲ እንተዳ ፈሪሞም ዳሴት እቲ መንግስቲ ናብ ምርጫ ይኣቱ ህዝቢ ሽዑ ንሕና እዚ ዓይነት ፓርቲ ክመርሓና እዚ ፕራይም ሚኒስተር ክኾንናትና ኢሉ ከዓ ንምርጫ ይሳተፍ እዚ ግን ፒየር ፖሊየቭ ናብ መንግስቲ መሰቕረበ ናብ ቤት ሕጊ ማለት እዩ ኣነ ኣብዚ ፕራይም ሚኒስተር ኮንፊደንስ የብለይን ኢሉ ሳብሚት ገይሩ ወረቐት ነቲ ናቱ ወረቐት ግን ኣይተቐበሎን ምክንያቱ ጃግሚት ሲንግ ኖ ኢሉ ኖ ስቲል ኮንፊደንስ ኣለኒ ኢሉ እቲ ዝገርም ድሓር ግን ፀኒሑ ኣብዛ ዝሓለፈት ቅድሚ 4-5 መዓልቲ ቅድሚ 1 ዓመት ምኻሉ ነቲ ፕራይም ሚኒስተር ውረድ በቃ ኣብ ልዕሊኻ ኮንፊደንስ የብልና ክብል ከዓ እንደገና ተዛሪቡ ስለዚ ብዛዕባ እዩ ዝገልጽ ዘሎ ይገርመኒ ባዕሉ ውረድ ብሎ ባዕሉ ከዓ ኣብ ሓላፍነት ከም ንጸንሕ ይገብሮ ኢሉ ይወቂስዎ ቀጥሎ ዝሓተተ ሕቶ ካናዳውያን እንታይም ክጽበዩ ኣብዘን ዝመጻ ዘለዋ ወርሕታት already 1 ዓመት ኣትናና 2025 ካብ ጥሪ ክሳብ ወርሒ 10 ናይ ምርጫ ክኾነሉ ዝኽእል ዕድል ኣሎ ስለዚ ካናዳውያን ግን እንታይም ክጽበዩ ዝኽእሉ ብዓይንኻ ወይ ብናትካ ኣረኣያ እስከ ንገረና ስለዚ ብሕፅር ዝበለ መንገዲ መዓስዩ ምርጫ ክካየድ ወይ ኣብ ዝሓፀረ እዋን ምርጫ ክካየደሉ ዝኽእል እዋን መዓስዩ እንተረኣልና ወርሒ 3 ክኸውን ዝኽእል ክሳብ መጋቢት ግን ፓርላመንት ስለዘይእከብ ዋላው እንተራ ተኣከበ ኣብ መጨረሻ ወርሒ 2 ክኸውን ስለዚ በቲ ክሳብ ወርሒ 3 ምርጫ ከም ዘይከውን በዚ ጋጣሚ ይሕብረኩም ሓደ ካብቲ ፀገም ኮይኑ ዘሎ ሰዓት እዚ ካናዳ ምርጫ የድልይ ኣሎ እቲ ምርጫ ክኾነሉ ዝኽእል መንገዲ ግን ውሕድ እዩ ሓደ እንተራ ቮት ኦፍ ኖ ኮንፊደንስ መፅዩ ካልኣይ እንተራ መራሒ ካናዳ ጃስን ትሩዶ ሪዛይን ገይሩ ባዕሉስ ኣነ ወፂ የለኹ እንተዳ ኢሉ እቲ ካልኣይ ክኾነሉ ዝኽእል መንገዲ እንተኾነ ግን ኣይ ላይክሊ ኣይኮነን ሪዛይን ትገብር ኮይኑ ኣይስማዓንን ሳልሳይ መንገዲ ከዓ ባዕሎም ንባዕሎም ኣብቲ ናይ ሊበራል መንግስቲ ሓድሽ ክንመርፅ ዘሪና እንተዳ ኢሎም ክንዲ መራሒ ካናዳ ፕራይም ሚኒስተር ጃስን ትሩዶ ኮይኑ ዝጸንሕ ካልእ ናይ ሊበራል መንግስቲ ናይ ሊበራል ፓርቲ መራሒ ይመረጽሞ ንሱ ሽዑ ንዝመጽእ ኢሌክሽን ሬዲ ኮይኑ ይጸንሕ ግን እዚ ሁሉ ሽግር ክጋጥም ከሎ እዚ ሁሉ ላዕልን ታሕትን ክጋጥም ከሎ 41 ሚልዮን ካናዳውያን ነዚ ናይ ሊበራል ድኾነ ላዕልን ታሕትን ጋዓገልጠም ክጽበ ግዴታ የብሉን ንሶም ጋዓገልጠሞም ባዕሎም የማዕራርዩ ካናዳ 41 ሚልዮን ሰባት ግን መራሒ የድልዮም ኣሎ ኣገዳሲት ሕቶ የብዚያ ሓዲትዎ ካናዳውያን ካባኻ እንታይም ክጽበዩ እስኻስ እንታይ ዓይነት ለውጢ ኢኻ ከተምጽኣሎም ማለት ምሮጽ ምትብል ኣለኻ እንታይ ዓይነት ለውጢ ሒዝካ ክትመጽእ ካብዚ ዘሎ መሪሕነት ብኸመይ ኢኻ ሂወቶም ከተመሓይሾ ትኽእል ብዝተፈላለየ መንገዲ ቀዳማይ እቲ ፎሬን ኤድ ዝበሃል ካብ ካናዳ ዝወፅእ ሓገዛት መብዛሕትኡ ጠጦ ክነብሎ ኢና እቲ ፀረ ኤነርጂ ሎ ኣንቲ ኤነርጂ ሎ ዝበሃል ኣሎ እሱ ከዓ ዝተፈላለየ ፀዓታት ንኸይፈሪ ብሰንኪ ኔት ዚሮ ወይ ድማ ፖሊሽን ንምቕናስ ተባሂሉ ጠጠው ኢሉ ዘሎ ናይ ምፍራይ ኩሉ ክምለስ እዩ እዚ እንተዳ መፅዩ ኣነ እውን ክነግረኩም ባዕለይ ብናተይ ርእቶ ዓብ ናይ ስራሕ ዕድላት ክፍጠር እዩ ንገድ ነጋዳይ ሓረስታይ ክኸውን ከም ናይ ኮንሰርቫቲቭ እዋን ከምቲ ቅድሚ 10 ዓመት ቅድሚ ናይ
ሊበራል መንግስቲ ኣብ ሓላፍነት ምፁ ዝነበሩ ማዕሰት ዓመት ዝነበሩ ኣብ ካናዳ ተላትፈልጦም አሉ ሕተትዎ ኣልበርታ ከመይ ነራ በልዎም ወይ ካናዳ ከመይ ነራ በልዎም ብልክዕ ክገልጹልኩም ምክንያቱ ሽዑዋን ኮንሰርቫቲቭ መራሒ ነይሩ ንገድ ሕረስ ብጣዕሚ ናይ ሃፍቲ ዝኾነ ግዜ ነይሩ ካልኣይ እቲ ናይ ገንዘብ ስቕልካ ምሕታም ፕሪንት ምግባር ጠቕላላ ክንጎድፎ ኣለና ምክንያቱ እዚ ዕዳ ዝውለድ ዘሎ ክኽፈል ኣለዎ ካልኣይ ነተን ኩለን ፕሮቪንሳት ወይ ድማ ከም በዓል ካልጋሪ ቶሮንቶ ኣብ ዝተፈላለዩ ቦታታት ገዛ ኸራይ ሰማይ ዓሪጉ ደሎ ነቲ ነቶም ናይቲ ቦታ ኣመሓደርቲ ኢንሰንቲቫይዝ ክንገብሮም ኢና እሱ ከዓ እንታይ እዩ ከምዚ ዓይነት ብዙሕ ዓይነት ገዛታት ክትሃንፁ ተዘይክእልኩም ናይ መንግስቲ ሓገዝ ኣይክመፀኩምኒ ስለዚ እቲ ናቶም ሓንቲ ምርጫ ገዛታት ክሃንፁ ብመጠን ዝሃንፅዎ ዘሎ ገዛታት ከዓ እቲ መንግስቲ ሓገዝ ክቦ ስለዚ ብዙሕ ገዛ ድሃነፀት ብዙሕ ገንዘብ ትወሃብ ውሕድ ገዛ ድሃነፀት ውሕድ ገንዘብ ትወሃብ በዚ ምክንያት ከዓ ኩለን ክሃንፃ ክግደዳ እየን ወይ ድማ እቲ ሕግታት ኣሎ መብዛሕትኡ ግዜ ካናዳ ሓንቲ ካብተን ዝሃፍተመት ሃገራት ትበሃል ከላ ዘሎ መሬት ብዙሕ መሬት ዘይተሃንፀ ኣዝዩ ብዙሕ እዩ ገዛ ንክትሃንፅ ዘሎ ፕሮሰስ ግን እቲ ፕሮሰስ ነውሕ ካብቲ ገዛ ንክትሃንፆ ዘሎ ግዜ እዚ ከዓ እንታይ ወረቐት ከተፃሪ ናይ መሬት ናይ ገለ ታክስ ፍቓድ ናይ ፍቓድ ታክስ ክትሓልፈ ኣለዋ ብገለ ኦፊስ እቲ ዘሎ ቢሮክራሲ የማን ፀጋም እሱ እቲ ዝኸበደ ንሰብ ፀጊምዎ ዘሎ እምበር ገዛ ምህናፅ ኣይኮነን ስለዚ ዳይሬክት ዝኾነ መንገዲ ብሕፅር ዝበለ ገዛ ካንፅዎም ዘለዎም መንገዲ ክንፈጥረሎም ኢና እዚ ክንገብር ተደኣ ኮይና ከዓ ሓደ እቲ ህዝቢ ኣብዚ ፖለቲካ ናይ ካናዳ ሙሉእ ክሳተፍ ኣሎ ፖለቲካ ናይ ተዓዛባይ ስፖርት ኣይኮነን ፖለቲካ ናይ ተሳታፍነት ስፖርት እዩ ስለዚ ኩሉ ሰብ ህይወቱ ክፅለዎ እንተደኣ ኮይኑ በዚ ጉዳይ ህይወትካ ይፅለዎ እንተደኣ ኣሎ ኣብ ክትሳተፍ ግዴታ አይደለካ ተዓዛባይ ጥራይ ተደኣ ኮንካ ትቕይሮ ነገር የለን እዚ ከዓ እዚ ክንገብሮ ሓሲብናትና ለውጢ ካባና ናባና እዩ ኣነ ክገብር ትኾነ እዚ ለውጢ እቲ ህዝቢ ብልክዕ ምሳይ ክህሉ ኣለዎ ምሳይ እንተደኣ ኣሎ እቲ ዘምፅኦ ለውጢ ኣነ ቅቡል እዩ ምክንያቱ እቲ ህዝቢ ምሳይ ዘሎ ሄይ እዚ እንተደኣ ንህዝቢ ይሕግዝ ይንብላ ኣለና እቶም ናቶም ማቱ ረብሓ ኣለዎም እዚ ጉዳይ እዚ ድኸይድ ዘሎ መንገድስ ዝረብሑ ኣካላት ኣለዉ ንሳቶም ክቃለሱና እዮም ንሕና ግን ሰሚርና እንተደኣ መፂና እቲ ረብሓ ናብ ህዝቢ ከም ድኹም ክንገብሮ ንኽእል ኢና ገለ ካብቲ ኣብ መጨረሻ ዝሓተቶ ሕቶታት ንስኻ መን እዮም እቶም ምሳኻ ዘለዉ ሰባት ወይ ኣምናታ ቲም መን ኣለዉ ከም ዝፍለጥ ናይ ኣሜሪካ ፕሬዚደንት ዶናልድ ጄ ትራምፕ ክምረፅ ከሎ ኣብ ጎኑ ኣዝዮም ፍሉጣትን ህቡባትን ወይ ድማ ኣብ ዓለም ገሊኦም ብናይ ከም በዓል ኢሎን ማስክ ከምኡውን ናይ ቪቬክ ረመዝዋኒ ያሬታ እዚኦም ዓይነት ሰባት ኣብ ጎኑ ስለ ዘለዉ ብጣዕሚ ኣቓልቡ እዮም ስሒቦም ብዝተፈላለየ ምክንያት ከዓ ምሁራትን በላሕትን ዝተፈላለየ ካምፓኒ ሃኒፆም ኣዝዮም ተፈታውነት ዘለዎም ሰባት እዮም ንስኻ ኣብ ጎንኻስ መነመን ኣለዉ ንሕና ፍሉጣት ዝበሃሉ ኣለዉ ድዮም ንሕና እንታይ ኢና ክንፅቢ ካብኣቶም ክብል ምስ ሓተቶ ኣዝዮም ፍሉጣት ሰባት እዮም ኣዝዮም በላሕቲ ሰባት እዮም ኣብ ቀረባ እዋን ከዓ ምርጫ ኣብ ዝቐርበሉ እዋን ኩሎም ባዕሎም ከነሪኦም ኢና መነመን ምዃኖም ከነላልዮም ኢና ክብል እዩ ኣብ ካናዳ ዘለኹም ኣብ ኔክስት ቪድዮ ኣይኖ ኔክስት ይብለኩም ኣለኹ ግን ኣብ ቀፃሊ ቪድዮ ብዛዕባኡ ስፍሕ ዝበለ ክንዛረብ ኢና ሎሚ ግን ካብ ርእስና ከይንወፅእ ናብ ርእስና ንመለስ ሓራይ 2025 ኣቲና ኣለና እስኻ ተመሪፅካ ኣለኻ ፕራይም ሚኒስትር ኮንካ ኣለኻ ንበል ቀዳመይቲ ዝገብራ እንታይ እያ ኣብዚ ፒየር ፖሊየቭ ቀዳመይቲ ዝገብራ እታ ካርቦን ታክስ ኮምፕሊትሊ ክሓኩ እየ ካርቦን ታክስ ነጊሮኩም ንሊትሮ 17 ሳንቲም ትኸፍሉ ኣለኹም ሕጂ ኣብ ካናዳ ዘለኹም ፒየር ፖሊየቭ እንተደኣ ተመሪፁ ግን እዚ ክእለ እዩ እንተደኣ ፒየር ፖሊየቭ ዘይተመርፀ ግን ወርሒ 4 ካብ 17 ሳንቲም ናብ 60 ሳንቲም 4 ዕፅፊ ክውስኺ ማለት እዩ ናብ 60 ሳንቲም ክንከፍልና ታክስ ናይ ነዳዲ ማለት እዩ ሶ ነዳዲ ሰማይ ክስቀል እዩ ፒየር ፖሊየቭ እንተደኣ ተመሪፁ ግን ካርቦን ታክስ ክእለ እዩ ሓደ ጥቕምታት ካርቦን ታክስ እንተደኣ ተኣልዩ ሓደ እቶም ትራከርስ ነዳዲ ብኹብራይ ክገዝኦን እዮም እንተደኣ ናይ ትራንስፖርቴሽን ሓደ ሸቃጣይ ብዙሕ ዘይከፍላሎ እቲ ንብረትካ ብፌር ዝኾነ ዋጋ ክሸጦ ምክንያቱ ወሲኺ ይኮነን ክሸጥ እንተደኣ ነዳዲ ውሕድ ክኸፍላሎ ናይቲ ንብረትካ ውሕድ እዩ ክሸጦ ወይ ብዝተሓተ ዋጋ ወይ ድማ ፌር ዝኾነ ዋጋ ክሸጦ ስለዚ ከም መብፅዓ ዝኣተ ኩሎም መንፀር ቀዳመይቲ ዝገብራ ካርቦን ታክስ ከኣልየ ኮምፕሊትሊ ክሓኮ እየ ካልኣይ እቲ ገዛ ክትገዝኡ መዲኩም ዘለኹም ፒየር ፖሊየቭ እንተደኣ ተመሪፁ ሓደ ካብቲ ክገብሮ ወሲኑ ዘሎ እቲ ታክስ ጂኤስቲ ኣብ ናይ ኒው ሆም ስለዚ ሓደ ገዛ ክትገዝእ ከለኻ ወላ 5% ዋትኤቨር ፐርሰንቴጅ ናይቲ ገዛ ትኸፍሎ እቲ ታክስ ከኣልየ እዩ ብፍላይ ቀዳማይ ገዛ ትገዝእ እንተደኣ ኣለኻ እዚ ኣዝዩ ሓጋዚ ክኸውን ስለዚ ሓደ ገዛ እንተደኣ 4,000 ዋግኡ ኮይኑ እንተደኣ ናይ ታክስ ጥራይ 25,000 30,000 ትኸፍላ ኣለኻ እንተደኣ እቲ ታክስ ተኣልዩ እቲ ገንዘብ ተሓጊዝካ ኣለኻ ስለዚ ንዓኻ ንዳውን ፔይመንት ንኽትከፍል ሞር ይሕግዘካ ስለ ኣዝዩ ፌር ዝኾነ ዲል እዩ
أنا مرز أنت دعيلك حد خبت خبره وسنا زلوخا نقولن بروفينسات جزا هنتا جزا هنتا خمسة عند جنزب كنبكنا إنسنتيف أنت أجرنا لن أنت جزا هنتسن نعز مثلا ربحات أنت بزحو من ترأسن قبلها من تجنزب قبلها بزح جزا هنتسن إذا immediately كتا لوت ياب كان دخريو واقع جزاتات نهر زلوا نتحتي كقدلي ني جبننياتات كأكم صو زلوا ويوسين وزلوا مدبات أب كندا repeat offenders بحالو إذا أنتي يسور يفتحوا بتراجعني أب جل ختمات كم بعد تورونتو فانكوفر سي أتوم جبنز فوتوم سبات let's say سوسا سبات تراخونه بتراجعامس لعل 4 جزء 5 جزء نعمة الصور ما يسور يفتحوا شدخون ألين ترى نمرحنة متسجل repeat offenders كتا أب إسرائيل مستدعونه أيقوتنهم إذا قبل كله كم مت أن جبنهم جن إسرائيل إسر فتح كنا قارص عينا جبنني أب إسرائيل يعطوا جوان يفتسم أتي قبرز اللو جزء يفتسم ناتو تايم سود أخا يفتح دحر أمنا immigration تزاربه لكن هذا immigration سأقام كوين خمدي فلت دقاقي من يجركم علىه أتسأقام كوين تقول أم محدار إلنا زاربنا لنا أب استفنا عليه بأتاتات وبوتاتات إن كندا زدلي وانا يسرح جابالو أبزي توم بإيميغريشن زموت سبات أتنا كندا حزرتات كل يوم زملوا نيرهم بزق أب كندا عم تفتاونات نيرهم أب ساعات زجن حرت أجمعين إسخاتكم كابكال هاجرت موت زلهم بهلوهم كبرتاتكم حسكم ما موتوا كاب استفى على بوتات كابو جديو كاب شجرديو كاب كتلديو كاب استفى على من جدي تسريدكم ما تجمع لهم كندا بهالتاتكم كبرتاتكم حسكم ما موتوا شجركم كنا مع صغرفوا شجركم حسكم ما يتمسوا violence زبال حسكم ما يتمسوا أبز ما تجمعكم تبقى تحسبوا بالتعمي أقدر سيدخون أرستي أزياء كم نعبنا ستأمل خانتاي بروتستانتن مس كاثوليك عبي بأسي ويتسل إن يروم أب أوروبا أب كندا مس مصر أتي وجو أكتسلن ما نعرف كندا أتا ناي ريفيجي حجرة سلازي كبرتات كان بهالتات كان حسكات متس ولا أنا إرفعون من زوجي دايم الكتناي بستفعل لي مغنيات أب community بأصل لنا أب media ونتري وهم أب تمرتون هي كابزوم تبقى أسودي خايب لغام it's crazy ما عرفنا داي تسبس أب media إنه لو أنت أي تمغنيات كاي doesn't matter كندا كسعد متسخة كبرتاتن بهالتاتن كندا حليخات خيل دبا أسكا مغنيات أب ترجع وتسحات بأسك لها كم زلوا دلايكا امنت كان كبرتات كان نهاجر كحسكات مزه violence نات كان باسجد ابتا مع صيد فيات مزه كانت ادخلها ودان people integrated. They arrived here, and while we said to people, look, bring your traditions and culture and your stories, but leave the problems at the door. And this is, by the way, a history for Canada that goes back hundreds of years. I mean, the Protestants and Catholics were ripping each other's eyeballs out in Europe for centuries. And then they came to Canada and they got along. أبز عادي violence أيفك أدني وشي خازل زلوا بخومي أبنة تامسيناي كاثوليكين بروتستانتين قال خبت زقلص أنتاي أب فورين أب كلا عادي زقات أو موجة أبز حزوم يمسلون كم أمنة كبوكم هنداوين بنجابي أب برامتن ببزح له أبز حلفة جوكنا ديلوالي زبها ناتهم تسمبل نيرو أب تسمبل كم زي نحنا مش نبل نابنت كوكم كالغارين إدمنتن نبل حدا هزب خلناس جن دين سامع وبأس نفتر كم غا هندوان بأس يجرم أبس رجعت تبعيسهم أب كل زين زرقي حمو شعي أتوم كندا أنت يوم زبلو أنت يوم بوينهم زيوم ناتهم شجراب حدهم دي بأسو أب حدهم يدلو تبأسي كم زدك قربا بتيوم دك حدا عديم كن قربا بتيوم اجتيوم ناتهم قال امنتالهم اتيوم قالها امنتالهم أبس رجع روعة وعتبهلم كندا أنت يتصقون نمنجستي أم بتصروا أنت يخم تصقونكم زيوم توم تصلنا بأسني عدهم سأبز حزوم مودموت وات حسابه حدا سب سدتني يحن معد خامتي أب عد خاخ بأس كل إنسان بدقة عزب كلها وات إز ذا بروبلم هاتبل لما تايتهم تصلنا زي أملمو سلازي إزون أبانا خجات أمخيلي مناتو زخونة ناتنا ديمس معلنا وات إيفر نات كأمنتها لها أب كندا قصعدها لها كبرتاتن حقتاتن كندا قتل قديتها هاي ماست نيغوشيشن يقول كبرتات كندا قدامت أب كندا قصعد لها أب إسرائيل الله خنا إسرائيل كبرتات تحس أب سوران الله خنا سوران كبرتات تحس that's why نسخ أبز كاميرا استزقول تصله مناتو كنمو قرب أريكم نيري I think نيش تكليب أمس أنيرة أب تورانتو زنبرة هندوان
بسنك بعوشت عدم زولو فللي اتوم ستايد عمام زقبرلو عمام زي قبرلو بسنك ناتهم امنت دواع تبع لما بصرقا دواع مس بوليسن قالن اب زينا كل زرقي حمو واتها انتاي تتصقمو زيهم اب عدم كسامعو زي كل شغرو ما بزي حزوم لنا دمو انتاي تصقمو كل يوم كاتزاريبو ስለዚ ከዘክረኩም ዝደሊ እንታይ ዝብለሎ ፒየር ፖሊየፍ ኣብ ካናዳ ምስኣትኻ መጀመርታ ካናዳዊ ኮንካ ኣለኻ ካናዳዊ ክሳብ ዝኾንካ ክብርታትን ባህልታትን ካናዳ ትሕዝ ባስታ ኣብ መጨረሻ ካብቲ ዝሓቶ ሕቶታት ንስኻ ኣብ ዝተፈላለዩ እዋናት ከም ናይ ኮንሰርቫቲቭ መራሒ መጠን ኣነ ኢንተርቪው ጌርካ ነይረ ብፍላይ እታ ቀዲመ ዝገለጽኳ መጀመርታ ማለት እዩ ቅድሚ 2 ዓመት ኢንተርቪው ጌርካ ነይረ ሎሚ እንታይ ዓብ ለውጥ ጌርካ ኣለኻ ቅድሚ 2 ዓመት ካብ ዝገበርና ለውጥስ እንታይ ተሞኪርካ ኣነ ቅድሚ 2 ዓመት ካብ ዝነበረ ኣብዚ ውሽጢ ዝሓለፈ 2 ዓመት ጥራይ ብዙሕ ሽግር ይገጥመኒ እንሱ ከዓ ብዙሕ ተጻብኦ ብፍላይ ኣብ ሜድያ ማለት እዩ ስለዚ ንዙ ኩሉ ተጻዊረ ኣብ ሰዓት እዚ ኣብ ናይ ህዝቢ ተቐባልነት ረኺበ ዘለኹ ቢኮዝ ክትጻወሮ ስለዝኽኣልኩ እዚ ኩሉ ነቐፌታን ፀርፈን ብፍላይ ኣብ ናይ ሚድያ ማለት እዩ ስለዚ ዓቢ ለውጢ ገይረ ኣለኹ መሊሴ እያ በርቲዐን ሓይለን ቀፂሉ ፒየር ፖሊየቭ መደቡ ኣብ ምዕፃው እንታይ ኢልዎ ኣነ ኣዝየ ከመስግነካ ይፈቱ ጆርደን ፒተርሰን ንስኻ ንባዕልኻ ዓቢ ሽግር ገጢምካ ንናይ ፍሪደም ኦፍ ስፒች ወይ ድማ ሓደ ሰብ ድላይ ክዛረብ መሰሉ ምዃኑ ናቱ ስፒች ሬጉሌት ወይ ድማ እዚ ተዛረብ እዚ ኣይበል ኣይትበል ክበሃል ከምዘይብሉ ዓቢኻ ተቓሊስካ ከምቲ መጀመርታ ዝገለጽኮ ማለት እዩ ንጆርደን ፒተርሰን ኣብ ቤት ፍርድን ኮለሌማ ኣቢሎሞ እንተ ደኣ እቲ ናትና ትሬኒንግ እዚ በል እዚ ኣይትበል ዝብል ትሬኒንግ ደይወሰድካ እቲ ናትካ ላይሰንስ ክንኣሊ ኢና የሚሎሞ ግን ተቃሊሱ ኣብዚ ከዓ ምስ ናይ ካናዳ ኮንሰርቫቲቭ መራሒ ዝገብሮ ዘሎ ቃለ መሕተት ንሕና እውን እዚ ኩሉ ትገበርካዮ ቃልሲ ምእንቲ ኩሎም ካናዳውያን ምእንቲ ኩሉ ሰብ ንፍሪደም ኦፍ ስፒች ንክትሕሉ ኣዝና ነመስግነካ ክብል ነቲ መደብ እዮም ዓጭሞ ሕራይ ክብረት ተኻተልቲ ብሕፅር ዝበለ እታ ዝነበረት ኢንተርቪው ናይ 1 ሰዓትን 41 ደቂቐን ኢንተርቪው ኣብ ውሽጢ 35 ደቂቃ ወደ እያ እንተኾነ ግን ኣብ ሞንጎ እቲ ክሊፕ ዘእተኽዎ መብርሂ ክኸውን ስለ ዘለዎ ተኻተልቲ ነዚ ቻነል ከዓ ሓንሳብ እንግሊሽ እንተረኣተ ኣብቲ ቪድዮታት ኣብዚሕካዮ እንግሊሽ ትብለኹም እንተራ እንግሊሽ ሕፂረዮ ቤን ንሰማዕ ኮይና እንግሊሽ ደይ ብትግርኛ ቋንቋና ባህ ስለ ዝብለና እዩ ስለ ትብሉ ኣታ ፋይን ሚድያም ዝብላ ኣታ ዝሓሸት ማእከለይቲ ዝብላ ኣብዛ ቪድዮ ክእትው ዝፈቶም ክውን ግን ብሩህን ኣረዳእን ኮይኑ ስለ ዝስማዓኒ ክሳብ ሕጂ ምሳይ ፅኒልኩም ዝሰማዕኩምኒ ኣዝየ ደመስግን እዛ ቪድዮ ካብ መጀመርታ ክሳብ መወዳእታ ዝሰማዕኩምኒ ሰብስክራይብ ብምግባር ክድግፉኒ ይሓተኩም ኣብ ቀጻሊ ዝኾነ ርእቶ ወይ ነቐፌታ እንተለኩም ኣብ ኮሜንት ክፅሕፉለይ ክፅበየኩም ክሳብ ኣብ ቀጻሊ ንረኻብ ግን ዝወድሓንኩም ዝተሰናዩ